ሰላማት ከመይለኹም ከመይጠኒኹም ንሎሚ ሐሙስ ሓደሽቲ ስፖርታዊ ፉትቦል ዜናታት ናባኹም ክነብል መጺና ኣለና። እዚ ቪድዮ ላይክ ብምግባር ጀምሩና ንብዙሕ ሰብ ክባጻሕ ስለ ዝገብር ክሳብ መወዳእታ ድማ ምሳና ክትጸንሑ ብኽብሪ ንዕድም። ማንቸስተር ዩናይትድ ንብሩኖ ፈርናንዴዝ ናብ ካሊእ ክለብ ክሰዶ ከም ዘይደሊ ተፈሊጡሎ። ብሩኖ ፈርናንዴዝ ኣብ ማንቸስተር ዩናይትድ ኣብ 2020 ካብ መጸ ጀሚሩ ናይ ማንቸስተር ዩናይትድ ኣዝዩ ወሳነይ ተጻዋታይ ከም ዝኾነ ይፍለጥ እዩ ብዝተፈላለዩ ኮችስ ማለት እዩ። ሕጂ ድማ ኣብ ማይክል ካሪክ ኣዝዩ ወሳነይ ዝኾነ ቦታ ዘለዎ ተጻዋታይ እዩ ኮይኑ ግና ኣብ ቀጻሊ ዓመት እቲ ዘለዎ ውዕሊ ክውዳእ እዩ። ከምኡ ስለ ዝኾነ ማንቸስተር ዩናይትድ ብኣግኡ ሕጂ ሓድሽ ኮንትራት የዳልወሉ ከም ዘሎ ተፈሊጡሎ። ብሩኖ ፈርናንዴዝ ግን ማንቸስተር ዩናይትድ ካብቲ ሕጂ ዘለዎ ኣቋም ዝለዓለ ንክኸውን ካልኦት ሹም ዘለዎም ተጻወትቲ ክፍርሙ ድልየት ኣለዎ። ብዛዕባ እዚ ድማ ምስ ማንቸስተር ዩናይትድ ሓለፍቲ ማለት እውን እቲ ክለብ ንቀጻሊ ከመይ ዓይነት ትልሚ ከም ዝሕልዎ ማለት እዩ ብዛዕባ እቲ ይዘራረብ ከም ዘሎ ተፈሊጡሎ። በዚ ሕጂ ሰዓት ናይ ማንቸስተር ዩናይትድ ካፒቴን ከም ዝኾነ እውን ይፍለጥ እዩ ብሩኖ ፈርናንዴዝ። ካብ ማንቸስተር ዩናይትድ ብተወሳኺ ንሃገሩ ፖርቱጋል እውን ኣዝዩ ወሳነ ግደ ዘለዎ ኣታኪ ሚድፊልደር እዩ ብሩኖ። ማንቸስተር ዩናይትድ ነዚ ተጻዋታይ እዚ ሕጂ እውን ክሕዞ ንቀጻሊ ዓመታት እውን ኣብ ቡድኑ ንክጸንሕ ድልየት ከም ዘለዎ እዩ ዝዝርብ ዘሎ። ጆዜ ሞሪንሆ ደጊም ብዝገርም መንገዲ ናብ ሪያል ማድሪድ ክምለሱ ከም ዝኽእሉ ሪኮርድ ዝተባሃለ ናይ ስፔን ጋዜጣ ዘጊቡሎ። ጆዜ ሞሪንሆ ከም ዝፍለጥ ኣብ ሪያል ማድሪድ ቀድሚ ሕጂ እውን ኣሰልጢኖም እዮም ነይሮም። ወላ እንኳ ሻምፒየንስ ሊግ ተዘይተዓወቱ ስፔን ላሊጋ ግን 100 ነጥብ ሒዞም ወዲኦም እዮም። በዚ ምክንያት እዚ ድማ ዝለዓለ ነጥቢ ሒዙ ዝወድአ ኣብ ስፔን ላሊጋ ታሪኽ ናይ ጆዜ ሞሪንሆ ሪያል ማድሪድ እዩ 100 ነጥብ እዩ ብሓደ ዓመት ጥራይ ኣሳኪዮ። ሞሪንሆ ኣብዚ ሕጂ እዋን ሓቂን ምዝራብ ከምቲ ቀደም ዝነበረ ኣይኮኑን ዘለዎ ሽም ማለት እናወረደ እዩ ዘሎ ክበሃል ይከኣል። ሕጂ ኣብ ቤኔፊካ እዩ ዝርከብ ኣብ ፖርቱጋል ከም ዝፍለጥ። ቀድሚኡ ድማ ኣብ ቱርኪ እዩ ነይሩ። ስለዚ ካብቲ ዝነበረሉ ታሪኽ ክንሪኦ ከለና ለቼልሲ ለማንቸስተር ዩናይትድ ዘሰልጠነ ኣሰልጣኝ እዩ። ግን ሕጂ ሓድሽቲ መንእሰያት ሓድሽ ሓሳብ ዘለዎም መንእሰያት ኣሰልጠንቲ እዮም ቦታ ዝወሃቦም ዘሎ። ግን ደሞ ሪያል ማድሪድ ኣብዚ ሕጂ ሰዓት ኣብ ቀውሲ እዩ ዝርከብ። ኣርቤሎዋ እንግዲህ ንኣሎንሶ ተኪኡ ካብ ዝመጠ ኣትሒዙ ብፍላይ ደግሞ ዝሓለፉ ፀዋታታት ኣዝዩ ድኹም ዝኾነ ምንቅስቃስ ዝገብር ሪያል ማድሪድ ኢና ንርኢ ዘለና። ሪያል ማድሪድ ድማ ንኣሰልጠንቲ ትዕግስቲ ዘለዎ ክለብ ከም ዘይኮነ ኩሉ ዝፈልጦ እዩ። ኣብ ሪያል ማድሪድ እዚ ኣሳኪዐ ነይረ ከምዚ ታሪኽ ነይሩኒ እዩ ዝበሃል ዘረባ ኣይሰርሕን እዩ ከም ዝፍለጥ። እቶም ደገፍቲ እውን ዘለዎም ጽዕንቶ ቀሊል ኣይኮነን። ምክንያቱም ምንም ሕቶ የብሉን ናይ ዓለምና ሃያል ክለብ ስለ ዝኾነ ኣብ ሻምፒየንስ ሊግ ብተደጋጋሚ ዝተዓወተ ክለብ እዩ። ዓወት ጥራይ ዝፈልጥ ክለብ እዩ። ኣብዚ ቡድን እዚ እንድሕር ደኣ ኣብ ቀውሲ ተኣቱ ኮይንካ ኣብ ሓደጋ ኢኻ ተኣቱ ካብቲ ኣመራርሓ ይኹን ካብቲ ደገፍቲ ማለት እዩ። በዚ ምክንያት እዚ ሪያል ማድሪድ ኣሰልጣኝ ዝኾነ ሕጂ ኣልቫሮ ኣርቤሎዋ ኣዝዩ ኣብ ቀውሲ እዩ ዝርከብ። በዚ ምክንያት እዚ ሪያል ማድሪድ ሓደሽቲ ኣሰልጠንቲ ንከፈርም ይፍትናሉ። ሓድሽ ኮች የርኢ እዩ ዘሎ። እንድሕር ተተካኢሉ ንዚነዲን ዚዳን እውን ደጊም ክምልሶ ድልየት ኣለዎ። እቲ ሪኮርድ ዝተባሃለ ሚድያ ከም ዝዘገቦ ግን ፍሎረንቲኖ ፒሬዝ ምስ ጆዜ ሞሪንሆ ይዘራረቡ ከም ዘሎ ተፈሊጡሉ። ካብ ሪያል ማድሪድ ዜና ከይወፃና ቪኒሲየስ ጁኒየር ሕጂ ሓድሽ ኮንትራት ቀሪብሉ ከም ዘሎ ተፈሊጡሎ። ንሳምንታት ናይቲ ተጻዋታይ ወኪላት ምስ ሪያል ማድሪድ ይዘራረቡ ከም ዘሎ ተፈሊጡሎ። ቪኒሲየስ ጁኒየር ከም ዝፍለጥ ኣብ ሪያል ማድሪድ
ጽቡቕ ዝኾነ ምንቅስቃስ ዝገብር ተጻዋታይ እዩ። ብዙሕ ናይ ዘረኝነት መጥቃዕቲ ግን ብተደጋጋሚ ይበጽሖ ከም ዘሎ በዚ ድማ ኮንትሮቨርሻል ዝኾነ ተጻዋታይ ከም ዝኾነ ዝፍለጥ እዩ። ድሕሪ ናይ ኪልያን ኤምባፔ ምምጻሕ ቁሩብ ደብዚዙ እዩ ክበሃል ይከኣል እዩ። ብፍላይ ደሞ ኣሎንሶ ኣብ ዝነበረሉ ግዜ ኣብ ባእሲ እውን ኣትዩ ከም ዝነበረ ዝፍለጥ እዩ። ሕጂ ግን ኣብ ኣልቤሎዋ ቡድን ጽቡቕ ዝኾነ ምንቅስቃስ ዝገብር ዘሎ እዩ። በዚ ምክንያት እዚ ድማ ሓድሽ ኮንትራት ተዳልዩሉ ዘሎ። ቪኒሽየስ ግን እቲ መሃያኡ እቲ ዝወሃቦ መሃያ ማለት እዩ እቲ ደሞዙ ምስ ኬልያን ኤምባፔ ኣትሊስት ማዕረ ክኸውን ከም ዝደሊ ዝዘረባል። ን9 ዓመታት ኣብ ማንቸስተር ሲቲ ዝጸንሐ በርናንዶ ሲልቫ እዚ እውን ፖርቱጋላዊ ተጻዋታይ ከም ዝኾነ ይፍለጥ እዩ። ምስ ማንቸስተር ዩናይትድ ከም ዝተፈላለየ ተፈሊጡሎ። በዚ ሕጂ ሰዓት ናይ ማንቸስተር ዩናይትድ ካፒቴን እዩ በርናንዶ ሲልቫ። ግን ኣብቲ ኣብ ፊትና ዘሎ ክረምቲ ማለት እዩ ዘለዎ ኮንትራት ክውዳእ እዩ። ማንቸስተር ሲቲ እውን ሓድሽ ኮንትራት ክህቦ ድሌት የብሉን። ስለዚ ኣብቲ ዝመጽእ ክረምቲ ፍሪ ኤጀንት ክኸውን እዩ። ኣብ ዝደልዮ ክለብ ከይተሸጠ ማለት እዩ ተደራዲሩ ብናቱ ሳለሪ ብናቱ መሃያ ጥራይ ማለት እዩ ክፈርም ይኽእል እዩ። ስለዚ ብቀጻሊ በርናንዶ ሲልቫ ምስ ዝተፈላለዩ ክለባት ጻውዒት ይቀርበሉ ኣሎ። ግን ንሱ ግን ካብ ኩሉ ናብ ባርሰሎና ናይ ምኻድ ድለት ከም ዘለዎ ካብ ባርሰሎና ሶርስ ዝኾኑ ኤልሞንዶ ዲፖርቲቮ ዘጊቡ ኣሎ። ብጊዜያዊነት ንማንቸስተር ዩናይትድ ዘስልጥን ዘሎ ማይክል ካሪክ ቋሚ ዝኾነ ኮንትራት ክወሃቦ ምድልዋቱ ተወዲኡ ኣሎ። ማንቸስተር ዩናይትድ ብፍላይ ድማ ኣብ ሻምፒየንስ ሊግ ንምምላስ ዕድል ከም ዘለዎ ይረአ ኣሎ። ስለዚ ማንቸስተር ዩናይትድ ናብ ሻምፒየንስ ሊግ ዝምለስ ኮይኑ ኣብ ቀረባ እዋን ዝመጸ ስለ ዝኾነ ማይክል ካሪክ እዚ እውን ጽቡቕ ዝበሃል ከም ዓወት ዝረአዩ እቲ ቡድን እውን ጽቡቕ ምንቅስቃስ ይገብር ከም ዘሎ ፖቴንሻሊ ከዓቢ ዝኽእል ከም ዝኾነ ኣሚኖም እዮም ዘለዉ ናይ ማንቸስተር ዩናይትድ መራሕቲ። ማይክል ካሪክ ናይ ማንቸስተር ዩናይትድ ሌጀንድ ከም ዝኾነ ዝፍለጥ እዩ። ብፍላይ ሰር ኣሌክስ ፈርጉሰን ኣብ ዝነበሩሉ እዋን ማይክል ካሪክ ብዙሕ ታሪክ ዝሰርሐ ተጻዋታይ እዩ። እዚ እውን ሓደ ግደ ኣለዎ እዩ። ሓድሽ ፐርማነንት ወይ ቋሚ ዝኾነ ኮንትራት ከም ዝወሃቦ ተፈሊጡሉ። ኣርጀንቲናዊ ናይ ሊቨርፑል ሚድፊልደር ኣሌክሲስ ማካሊስተር ኣብ ኣንፊልድ ክሳብ 2028 ዘጸንሕ ኮንትራት ኣለዎ እዩ። ግን ድማ ሊቨርፑል ካብ ሕጂ ጀሚሩ ከናውሐሉ ነቲ ኮንትራት ሕቶ የቅርበሉ ከም ዘሎ ተፈሊጡሎ። እዚ ምክንያት ድማ ብፍላይ ሪያል ማድሪድ ምስ እዚ ተጻዋታይ ወኪላት ይዘራረብ ከም ዘሎ ስለ ዝተፈለጠ ሊቨርፑል ድማ እዚ ተጻዋታይ እዚ ኣዝዩ ወሳናይ ግደ ስለ ዘለዎ ኣብቲ ስኳድ ማለት እዩ ንኮንትራቱ ዝደልዮ ከፊልዎ ከናውሐሉ የዘራርቦ እዩ ዘሎ። ፔዥን ማንቸስተር ሲቲን ናይ ቼልሲ ሚድፊልደር ዝኾነ ኤንዞ ፈርናንዴዝ ኣብ ቀጻሊ ሲዝን ከዘዋወርዎ ካብ ሕጂ ጀሚሮም ይፎካከርዎ ኣለዉ። ኤንዞ ፈርናንዴዝ ኣብ ቼልሲ ሓቂ ንምዝራብ ጽቡቕ ዝበሃል ግዜ እናሕለፈ ኣይኮነን። እዚ ድማ ናይ ሜዳ ውሽጢ ሜዳ ጥራይ ዘይኮነስ ኣብ ደገ እውን ዝተፈላለዩ ጽዕንቶ ይበጽሐሉ ዘሎ። ከም ትፈልጥዎ ሓደ እዋን ሕማቅ ዝበሃል መዝሙር ዘሚሩ ኣብ ንጸለምቲ ሰባት ዘቁሽሽ ዘር ማለት እዩ። ብኡ ምክንያት ሽሙ ጠፊኡ እዩ ነይሩ፣ ተኣጊዱ እውን ነይሩ ካብ ቼልሲ። በዚ ምክንያት እዚ ኣብ ውሽጢ ሜዳ ጥራይ ዘይኮነስ ኣብ ወጻኢ ሜዳ እውን ምስቲ ክለብ መራሕቲ ክረዳዳእ ኣይከኣለን። እዚ ተጻዋታይ እዚ ፖቴንሻል ዘለዎ እዩ፣ ገና መንእሰይ እዩ። እቲ ኣብ ኮንትራቱ ዝሰፈረ ሪሊዝ ክሎዝ ደሞ ወይ ናይ ውል ማፍረሻ ማለት እዩ 121 ሚልዮን ዩሮ እዩ። እዚ ድማ ንፒኤስጂን ንማንቸስተር ሲቲን ብዙሕ ዝበሃል ኣይኮነን። እዚኦም ክለባት ሓፋትም ስለ ዝኾኑ እዚኦም ክለባት ነዚ ተጻዋታይ እዚ ከፈርምዎ ይፍትኑ ኣለዉ። ኣበርኩም ስለ ዝጸናሕኩም ነመስግን የቀኒየልና።